ሓድነት ሰውራ። ህዝብና መስሪቱ ናይ ሓድነት ሰውራ። እዚ ረድዮ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ኣብ ሰሙን ሓደ ግዜ ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ዝኸበርኩም ሰማዕትና፣ ዕለታዊ ረድዮ ድምፂ ሰልፊ ናህዳ ኤርትራ ንምክትታል ኣብ ዌብሳይት www.erinahda.org፣ ኣብ ፌስቡክ ኤሪትሪያን ናህዳ ኢልኩም ብምእታው ክትከታተሉና ንዕድም። ሓበሬታ ክትልእኩልና ምስ ትደልዩ ድማ erinahda61@gmail.com ኢልኩም ክትልእኩልና ነዘኻኽር። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምፂ ሰልፊ ናህዳ ኤርትራ እዩ። ንሎሚ ሓሙስ 5 መስከረም 2019 ዘለውና መደባት ከነላልየኩም። ፈለማ ሰሙናዊ ንጥፈታት ዜና እዩ ናባኹም ክቐርብ። ቀጺሉ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቓቐስን መነሓንሕን ከገልግሉና ኣይግባእን ዝብል ጽሑፍ ካልኣይን ናይ መወዳእታን ክፋል ናባኹም ክነብሮ ኢና። ኣብ መንጎ ጣዕሚ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንክትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምፂ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣብ ኖርወይ ካብ ግዱድ ዕስክርና ሃዲሞም ዕቑባ ዝሓተቱ ኤርትራውያን ብምኽንያት መበል 25 ዓመት ምምስራት ሳዋ ጽምብል ምክያዶም ኣዘራቢ ኮይኑ ኣሎ። ኣብ ኤርትራ ካብ ዘሎ ግዱድ ዕስክርና ሃዲሞም ኣብ ኖርወይ ዕቑባ ዝሓተቱ ኤርትራውያን ብምኽንያት መበል 25 ዓመት ምምስራት ሳዋ ጽምብል ዘካየዱ ኤርትራውያን ኣዘራራቢ ከም ዝኾነ ተገሊጹ። ማዕከን ዜና ኖርወይ ብዘቕረብኦ ዘሎ ሓበሬታ፣ እቶም ኤርትራውያን ወተሃደራዊ ልብሲ ወዲዮም ባንዴራ ኤርትራ እንዳንበልበሉ ምስቲ ናብታ ሃገር ዑደት ዘካይድ ዝነበረ ኣማኻሪ ፕሬዚደንት ኣቶ የማነ ገብረኣብ ክሰኣሉን ወዛሕዛሕ ክብሉን ምስቲ ዕቑባ ንምሕታት ዘቕረብዎ ምኽንያት ዘይሳነ እዩ ክብላ እየን ዝጠቕሳ። ገሊኦም ካብቶም ዕቑባ ዝሓተቱ ዜጋታት ኤርትራ ኣብዚ እዋን እዚ ዜግነት ወሲዶም እኳ እንተኾኑ፣ ኖርወይ ኣብ ልዕሊ ኤርትራውያን ሓተቱ ዕቑባ ሒዛቶ ዝጸንሐት ፖሊሲ ክትፍትሽ ዘገድድ ምዃኑ ዝተፈላለዩ ወገናት ኣገንዚቦም። ኖርወይ ኣቐዲማ ዕቑባ ሓቲቶም ከብቅዑ ብመንገዲ ሱዳንን ናብ ኤርትራ ንዝመላለሱ ኤርትራውያን ንምቁጽጻር ዝወሃቦም ናይ ስደተኛታት ናይ መገሻ ሰነድ ኣብ ርእሲ ናብ ኤርትራ ናብ ሱዳንን ኢትዮጵያን ከይበጽሑ ዝእግድ እዩ። ስዊዘርላንድ ኣቐዲማ ኣብታ ሃገር ዕቑባ ሓቲቶም ናብ ኤርትራ ንዝመላለሱ ኤርትራውያን ትከታተልን ናይቶም ናብ ኤርትራ ከም ዝበጽሑ ዝተረጋገጸ ድማ ናይ ዕቑባ መሰሎም ከም ዝሰረዘት ይፍለጥ። ኣብ ከባቢ ሰንዓፈ ዝርከባ ዓድታት ጽዑቕ ተፍትሽ ከም ዝተኻየደ ተገሊጹ። ኣብ ከባቢ ሰንዓፈ ዝርከባ ዓድታት እምባላኻም፣ ዓደጣል፣ ኦሮሞም፣ ክሳድ እምባን ኣግሩፍን ጽዑቕ ተፍትሽ ከም ዝተኻየደ ምንጭታት ሬድዮ ኤረና ሓቢሮም ኣለዉ። ወተሃደራት ስርዓት ህግደፍ ብ2 መስከረም ኣብዘን ዓድታት ገዛ ገዛ እናኣተዉ ጽዑቕ ተፍትሽ ከም ዘካየዱ ዘረጋገጹ እቶም ምንጭታት፣ ካብ ኢትዮጵያ ብመንገዲ ኢሮብ ንዝኣተዉ ሰባት ኣስማቶምን ምሉእ መንነቶም ክምዝግብዎም ከም ዝወዓሉ ኣፍሊጦም። ኣብ ልዕሊ እዚ ካብ ሰንዓፈ ክሳብ ሰርሓም ዝወስድ መንገዲ ጽኑዕ ሓለዋን ተፍትሽን ይካየደሉ ምህላው ተፈሊጡ። ዕላማ እቲ ተፍትሽን ብመንገዲ ንዝኣተዉ ምምዝጋብን ንጹር እኳ እንተዘይኮነ፣ ዶባት ብምዕጻው ህዝቢ ብመንገዲ ሽመጃና ኣቢሉ ኣእዱግ እናጸዓነ መግብታትን ሃለኽቲ ነገራትን ይሽምት ምህላው ንምቁጽጻር ዝተኻየደ ክኸውን ከም ዝኽእል ይግመት። ድሕሪ እዚ ዝተኻየደ ናይ ሓደ መዓልቲ ተፍትሽ ኣብ ከባቢ ሰንዓፈ ዋጋታቱ ብተዛማዲ ጎዲሉ ዝጸንሐ መግብን ሃለኽቲ ነገራትን ንሂሩ ከም ዘሎ እቶም ነዚ ሓበሬታ ዝለኣኹ ወገናት ኣገንዚቦም። ካብ 2 መስከረም ኣትሒዙ ዋጋ ሓንቲ ባኒ ናብ 3 ናቕፋ፣ ኣቐዲሙ ን5 ሊትሮ ዘይቲ 160 ናቕፋ ዝነበረ ናብ 250 ክሳብ 300 ናቕፋ፣ ዋጋ ፍርቂ ኩንታል ፊኖ ድማ ብዕጽፊ ብምዝያድ ናብ 1200 ናቕፋ ደይቡ ከም ዘሎ ተሓቢሩ ኣሎ። ኣቐዲሙ እውን ኣብቲ ከባቢ ካብ ሰንዓፈ ናብ ሰርሓን ህዝቢ ከመላልሳ ዝጸንሓ ናይ ብሕቲ መጓዓዝያ ደው ክብላን ብህግደፍ ዝውነና ትካላት መጓዓዝያ ሓራት ክትከአን ትእዛዝ ከም ዝተመሓላለፈ ኣይርሳዕን። ስርዓት ህግደፍ ኣብ ከባቢ ሰንዓፈ ጽዑቕ ተፍትሽ ዘካይድ ዘሎ ንኤርትራን ኢትዮጵያን ዘራኽብ ክጽገን ዝጸንሐ ጽርግያ ኣብ እዋን በዓል ቅዱስ ዮሃንስ ክምረቕ እዩ ዝብል ወረ ኣብ ዝናፈሰሉ ዘሎ ዕለት እዩ። ኣብ ኤርትራ ኣብ ትሕቲ ሃይማኖታውያን ብሕታውያን ትካላት ክመሓደራ ዝጸንሓ ኩለን ኣብያተ ትምህርቲ ከም ዝተሃገራ ተገሊጹ። ኣብ ኤርትራ ኣብ ትሕቲ ሃይማኖታውያን ብሕታውያን ትካላት ክመሓደራ ዝጸንሓ ኩለን ኣብያተ ትምህርቲ ከም ዝተሃገራ ምንጭታት ሬድዮ ኤረና ሓቢሮም ኣለዉ። ብመሰረት ነተን ትካላት ዝተዋህበ መምርሒ፣ ስርዓት ህግደፍ ኣቐዲሙ ብዘውጽኦ ኣዋጅ መሰረት፣ እቲ ኣብያተ ትምህርቲ ናብ መንግስቲ ተሰጋጊረን ኣለዋ ዝብል እዩ። እተን ኣብያተ ትምህርቲ ከም ዝተሃገራ ንኣመሓደርተን ዝተሓበረ ናይ ዓመት 2019 2020 ስሩዕ ኣካዳሚያዊ ትምህርቲ ንምጅማር ምቅርራባት ኣብ ዝገብራሉ ዘሎ ግዜ እዩ። በዚ ናይ ምህጋር መስርሕ ተጸልየን ዘለዋ ኣብያተ ትምህርቲ ኣብ ኣስመራ ብቋንቋ ዓረብ እትምህር ጃልያን እንዳ ማርያም ክርከበን ከለዋ፣ ኣብ ከረን፣ ባረንቱ፣ ደቀምሓረን ካልእ ከተማታት ዝነብራ ኣብያተ ትምህርቲ እውን ተመሳሳሊ ዕጫ እዩ በጺሕወን ዘሎ። እቲ ስርዓት ኣቐዲሙ ኣብ ልዕሊ ናይ መባእታ ኣብያተ ትምህርቲ ተመሳሳሊ ስጉምቲ ከም ዝወሰደ ኣይርሳዕን። ምስዚ ተተሓሒዙ ተምሃሮ ዲያ ኣልእስላሚያ ናይ ኣኽርያ ድሕሪ ዘካየድዎ ተቃውሞ ሞት ክልተ ኣቦታትን ሓደ መንእሰይን ዘስዓበ ጅምላዊ ማእሰርቲ ተምሃሮን ወለድን መምሃራንን ከም ዝተኻየደ ይፍለጥ። ስርዓት ህግደፍ ብካቶሊካዊት ቤተ ክርስቲያን ዝእለያ ዝነበራ ኩለን ማእከሎት ሕክምና ኣቐዲሙ ከም ዝሃገረን ይዝከር። ሃገራዊ ዲሞክራሲያዊ ባይቶ ኣብ ስቶክሆልም ቤት ጽሕፈቱ ከፊቱ። ጽላል ዝተፈላለያ ፖለቲካውያን ውድባት ኤርትራ ዝኾነ ሃገራዊ ዲሞክራሲያዊ ባይቶ ፈላሚ ቤት ጽሕፈቱ ብቐዳም 31 ነሓሰ ኣብ ስቶክሆልም ከፊቱ። ሃገራዊ ባይቶ ኤርትራ ድሕሪ 8 ዓመታት ኣብ ዝሓለፈ ወርሒ ሚያዝያ ኣብ ዘካየዶ ጉባኤ ንኣቶ ነጋሽ ዑስማን ካብ ሰውራዊ ባይቶ ከም ኣቦ ወንበር ከም ዝመረጾ ይዝከር። እቲ ባይቶ ኣብ ኢትዮጵያ ዝነበሮ ፖለቲካዊ ቻርተር ብምምሕያሽን 122 ዝነበረ ብዝሒ ኣባላት ማእከላይ ባይቶ ብፍርቂ ብምንካይን ብሓድሽ ውዳበን ዳግማይ ፖለቲካዊ ንጥፈታቱ ጀሚሩ ይርከብ። ኣብ ኢትዮጵያ ዝነበራ ፖለቲካውያን ውድባት ኤርትራ ምስ ህወሓት ብዝነበረን ምስሕሓባት ካብ ግዜ ናብ ግዜ ክዳኸማ ድሕሪ ምጽንሐን ምስ ምምጻእ ለውጥን ቀዳማይ ሚኒስቴር ኣብ ኢትዮጵያ ዝበዝሓ ናብ ሃገራት ምዕራብ ይምለሳ ምህላወን ይፍለጥ። ሃገራዊ ዲሞክራሲያዊ ባይቶ ኣብ ስቶክሆልም ዝኸፈቶ ቤት ጽሕፈት ድሕሪ እቲ ናይ ኢትዮጵያ ናይ ፈለማ እዩ። ኩሉ ኤርትራዊ ዜጋ ብዝያዳ ድማ መንእሰይ ብዘይ ኣፈላላይ ተጠቀምቲ እዚ ተኸፊቱ ዘሎ ቤት ጽሕፈት ክኾኑ ድልየት ከም ዘለዎም ሃገራዊ ዲሞክራሲያዊ ባይቶ ንእሬና ኣብ ዝሃቦ ሓበሬታ ጸዊዖም። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ኣሲሩ፣ ጸላእና ብረቱ ዓቲሩ። 1 መስከረም ታሪኻዊት ዕለት፣ ክንቃለስ ኢና ብዘለና ክእለት። 1 መስከረም ታሪኻዊት ዕለት፣ ክንቃለስ ኢና ብዘለና ክእለት። ሰብኣዊ መሰል ብግቡእ ዝሕሉ፣ መንግስቲ ንምዃን ምዝመዛ ዘይብሉ፣ ህዝብና እንሆ ዓጢቑ ብኹሉ፣ ህዝብና እንሆ ዓጢቑ ብኹሉ። ቃልስና ነዊሕ እዩ፣ ዓወትና ናይ ግድን፣ እትብል ጭርሖ ሒዝና ጓልን ወድን፣ ክንቃለስ ኢና ኣብ ገዛና ዕድል፣ ክንቃለስ ኢና ኣብ ገዛና ዕድል። 1 መስከረም ታሪኻዊት ዕለት፣ ክንቃለስ ኢና ብዘለና ክእለት። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ድማ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቓቐስን መነሓንሕን ክንግልገለሎም ኣይግባእን ዝብል ጽሑፍ ካልኣይን ናይ መወዳእታን ክፋል ንሎሚ ሒዝናልኩም ቀሪብና ኣለና። ንኽትከታተሉ ብኽብሪ ንዕድም። ኣብ ሃገራዊ ስሙር ግንባራትና ዘሎ ድኽመታትን ጸገማትን ካብ ኩለን ተሻረኽቲ ውድባትን ኣካላትን ብሓፈሻ ዝምንጩን ተሓታትነቱ ንኹለን በብደረጅኡ ዝበጽሐንን ምዃኑ ዝከሓድ ኣይኮነን። ካብዚ ተረድኦ እዚ ብምብጋስ ነፍሲ ወከፍ ተቃዋሚ ኣካል ካብ ግንባራትና ዘጽለላ ክህልዉ ዝኽእሉ ድኽመታት፣ ጸገማት፣ ብድሆታት ፍልጠቱ ሓይሉን ትሕዝትኡን ኣዋዲዱን ብዲሞክራሲያዊ ቃልሲ ክፈትሖን ከወግዶን እናጸዓረን ናይ ሓባር ዕላማታትና ናብ ውጽዓት ተቓለስቲ ህዝብታትና ክጭበጥ እናተገብረ ህዝብታትና ኣብ ጽላል ድሮ ተመስሪቶም ዘለዉ ሃገራዊ ግንባራት ኣጽሊሎም ኣብዚ ጸረ ህዝብን ጸረ ዲሞክራስን ዝኾነ በሓቲ መንግስቲ ህግደፍ ንምውጋድ ዝካየድ ዘሎ ሓርነታዊ ቃልሶም ወሳኒ ናይ ቃልሲ እጃሞም ክጻወቱ ምስ ዝበቕዑ ዓወትና ብውሑስ ኩነታት ክረጋገጽ ዝከኣል። ከምዚ ከይገበርና እንምስርቶም ውድባትን ግንባራትን ኣብ ሓጺር ግዜ ዝረጋገጽ ናይ ውልቀ ሰባትን ጉጅለታትን ስልጣንን ጥቕምን መረጋገጺ መሳርሒ ጌርካ ብምውሳድ ቅድሚ ናይ ህዝብን ሃገርን ጥቕሚ ብምስራዕ ምንጣፍ ክምረጽ እንተ ደኣ ኮይኑ ግን ናይ ዝኾነ ይኹን ኣካል ጉጅለ ክረጋገጽ ዝኽእል ስልጣን ይኹን ረብሓ የለን። ብኣንጻሩ እኳ ደኣ ሓይሊ ተቓላሳይ ኣካላትና እናተነጻጸለን እናተዳኸመን ክመጽእን ኣብ ቃልሲ ክዓስል ዝግብኦ ህዝቢ ብሓፈሻ ብፍላይ ከኣ መንእሰይ ወለዶ ኣብ ቃልሲ ናይ ተዓዛባይን ተስፋ ምቑራጽን መንፈሳት ክሕድርን ዋሕዙ ክስሑን በዚ ኣቢሉ ማዕበል ህዝባዊ ቃልስና ክዘሓሓልን ዕለተ ዓወቱ ክደናጎን ብሓደ ገጽ፣ በቲ ካልእ ገጽ ድማ መግዛእታዊ ስልጣን መንግስቲ ህግደፍ ንኽናዋሕ ዝሕግዝ ኩነታት ክፍጠር፣ ቀልጢፍካ ክውገድ ዝግብኦም ወጽዓን ኣደራዕን ወዘተ ኣብ እንግድዓ ህዝብታትና ክጸንሕ ዝገብር እዩ ዝኸውን። ስለ ዝኾነ ናይ ተቃወምቲ ውድባትና ዘይውህደትን ድኽመታትን ከምኡ እውን ካብ ድኽመታትና ዘይምምሃርን ንውልቀ ስልጣንን ጥቕምን ቀዳምነት ግዙእ ምዃንን ወዘተ ተደማሚሩ ዝፈጥሮ ዘሎ ሓደን ብሕታውን መሰረታዊ ዕንቅፋት እዩ ዝኸውን ዘሎ። ኣብ ናይ ሓባር ዕላማ ተማእዚዝካ ክትቃለስ ዘይምድላይ፣ ካብ ተመክሮኻ ጉድለታትካ ክትመሃር ድልዊ ዘይምዃን ዝምስረቱ ውድባት፣ ግንባራት ኣብ ክንዲ መሳርሒ ናይ ህዝባዊ ዕላማኻ ወሲድካ ትጥቀመሎም፣ ብኣንጻሩ ውልቃውን ጉጅላውን ዕላማታትካን ንግዝያዊ ጠቕምኻ መረጋገጽን ምስ ካልኦት ውድባትን ጉጅለታትን ከም ናይ መወቓቐስን መነሓንሕን መሳርያ ክትጥቀመሎም ዝምረጽ እንተ ደኣ ኮይኑ፣ ካብ ተራ ጉድለት ምፍጻም ሓሊፉ ኣብ መንጎ ተመሓዘውቲ ሓይልታት ብመድረኽን ኣሰላልፋን መንጽር ንዘሎ ፍልልይ ካልኣዊ ቦታ ሒዙ ብምክእኣልን ሰላማውን ኣገባብ ኣተኣላልያን ምሕደራን ከይእለን ከይመሓደርን እዩ ዝገብር። ከምኡ እውን ኣብ መትከላት ናይ ስሙር ግንባራት ሓቀኛ ባህሪኦምን መትከላዊ ኣገልግሎቶምን ተነጺሩ ከይቅመጥን ብግቡእ ኣብ ጥቕሚ ከይውዕልን ተመሓዘውቲ ሓይልታት ብመሰረት ዝወነንዎም ዕላማታት እንተስ ብዝለዓለ ወይ ብዝተሓተ ደረጃ ዝግለጽ ኣብ ዝተነጸረ ዕላማታትን ኣሰራርሓን ዝተሰረተ ናይ ቃልሲ ምሕዝነት መስሪቶም ብምትእምማንን ምድግጋፍን ከይነጥፉ ዘሰናኽል ናይ መጻኢ ናይ ቃልሲ ኣንፈቶም ዘደብዝዝ ሕድሕድ ምትእምማንን ዘጥፍእ ምንቅስቓስ ደንበ ተቓውሞና ካብ ዝግምታዊ ጉዕዞ ናይ ቃልሲ ናብ ደውታን ምፍልላይን ወዘተ ዘሳጥሕ ኩነታት ክምዕብል ዝገብር ስለ ዝኾነ፣ ኣብ ህዝባዊ ሓርነታዊ ቃልስና ከስዕቦ ዝኽእል ሓደጋ ብቐሊል ዝግመት ዝረኣን ኣይኮነን። እቲ ኣብ ደንበ ተቓውሞና ብሓፈሻ ኣብ ዝተመስረቱ ግንባራትን ከኣ ብፍላይ ዝንጸባረቕ ዘሎ ሃላኺ ተርእዮ ድማ ካብ ተራ ድኽመት ምዃን ሓሊፉ ናብ ዝለዓለ ዕንቅፋት ክሰግር ክዓቢ ስለ ዝኽእል ፖለቲካዊ ትኹረት ተዋሂብዎም ብቓልሲ ክስዕር ክፍታሕን ክግታእን ዘለዎም ዘይሓጋዚ ፖለቲካዊ ተርእዮ እዩ። ስለ ዝኾነ ድማ እቲ ኣብ ስሙር ግንባራትናን መትከላቶምን ኣመልኪቱ ንስለ ውልቃውን ጉጅላውን ስልጣንን ጠቕምን ክበሃል ስሙር ስትራተጂካዊ ግንባር ዝበሃል የለን። ቀደም ዝተረፈ እዩ። ሎሚ ስትራተጂካዊ ግንባር ክንምስርት ኢና ኢልካ ምሕሳብ ይኹን ምፍታን ዕሽነት እዩ። ኣብ ናይ ቀደም ኣተሓሳስባ እሱር ምዃን እዩ። ድሕረት እዩ። ሎሚ ዘዐውት ሓደ ግንባር ምምስራት እዩ። ንሱ ኸኣ ስሙር ሃገራዊ ግንባር። እዚ ኸኣ ኩሉ መሰረታዊ ናይ ውልቀ ውድብ እምነት ገዲፍካ በቲ ዘራኽበካ ናይ ቀረባ ናይ ሓባር ዕላማ ጥራሕ ተወዲብካ ምቅላስ እዩ። እቲ ናይ ውልቀ እምነት ካብ ጽባሕ ውድቀት ህግደፍ ኣልዒልካ ክትቃለሰሉ ዝከኣል እዩ ዝብል ግጉይ ኣተሓሳስባን ስትራተጂካዊ ግንባርን ብብሄራዊ መልክዕ ዝተወደቡ ሓይልታት ጥራሕ ምስ ዝምስረት እዩ ክዕወት ዝከኣል። ብሕብረ ብሄራዊ መልክዕ ብምውዳብ ምቅላስ ዘዕውት ኣይኮነን፣ ዝፈሸለን ዘየስርሕን እዩ ዝብል ግጉይን ጸቢብን ኣረኣእያ ብምሓዝ ክምስረት ዝፍትን ዝጸንሐ ግንባራት ከይሰርሐ ዝፈሸለን ብዘይወድዓውን ወግዓውን ገምጋም ናይ መስረቱ ዝተረፈን ዓይነት ኣተሓሳስባን ፈተነታትን ከምኡ እውን ኣብ ሰፊሕ ሃገራዊ ግንባራት ተሓቒፍካ ዝተሰማማዕካሎምን ዘይተሰማማዕካሎምን ዕላማታት እናሓናፈጽካ ንውልቀ ውድብካን ጉጅለኻን ዕላማን ረብሓን ንምርግጋጽ ዓንቃፊ ፈተነታት ብውሑዳት ዘይኮኑ ውድባት ዝረአ ኣብ ዘይንጹር ዕላማን ዘይግሉጽነትን ዝካየድ ናይ ሓድነት ስጉምትታት ንገለ ጸገማት መፍትሕን ዝመንዛዕካ መንዚዕካ ጠቕሚ ምርካብን ማእከል ዝገበረ ግንባር ከይወዓለ ከይሓደረ እናተመናጠሉን እናተዳኸሙን ከም ጭቡጥ ተርእዮም ብቐጻሊ ዝኽሰት ዘሎን እዚኦም ኩሎም ተደማሚሮም ኣብ ደንበ ተቃውሞና ብሓፈሻ ኣብ ዝተመስረቱ ግንባራትና ኸኣ ብፍላይ ግንባራትና ኣብ ክንዲ ብዝተዋሃደ ተደጋጊፎም ዝቃለሱን ሓይልታቶም ተጠቒሞም ከይምዕብሉን ኣድማዒ ህዝባዊ ቃልሲ ከየካይዱን እናተሰናኸሉን ኣብ ዘገምታዊ ጉዕዞን ኣበርክቶን ክድረት እናገበሩ ተቃወምቲ ሓይልታትና ክፈኽሱን ናይ ህዝብታትና ደገፍን ዋሕዚ ናብ ቃልስን ዘዘሓሕልን ዘስሑን ናይ ደገፍትን ፈተውትን ቃልስና ሓገዝ ዘፍኩስን ነጥበ ትዕዝብቲ ክገብሩ ዝደረኽን ስለ ዝኾነ ብቐሊሉ ከይረኣና ናይዚ ዕንቅፋት እዚ ምንጪ ዝኾነ ኣተሓሳስባ ካብ መሰረቱ ንምውጋድ ክንቃለስ ኣለና። እዚ ኸኣ ስሙር ግንባራት፣ ስትራቴጂካውን ስልታውን ግንባራት ነናይ ገዛእ ርእሶም ዕላማታትን ዘይተኻኻእ ተራን ስለ ዘለዎም ከይደዋወስና ብሓቀኛ ባህርያቶምን ኣበርክቶኦምን ሓንጎፋይ ኢልና ክንቅበሎምን ክንግልገለሎምን ምብቃዕ ኣብ ብድልየትን ዕግበትን ዝኣተናዮም ግንባራት፣ ዝተሰማማዕናሎም ሓበራዊ ዕላማታት፣ ሕግታት፣ መምርሒታት፣ ምእዙዛት ኮይንና ምቅላስ፣ ንዝተሰማማዕናሉ ሓበራዊ ዕላማታት፣ ሕግታትን መምርሒታትን ምእዙዛትን ውፉያትን ኮይኖም ንዘይሰርሑን ውልቃውን ጉጅላውን ጥቕሚ ንምርካብ ክብሉ ዕንቅፋታትን ሕንፍሽፍሽን ንዝፈጥሩ ኣካላት፣ ጉጅለታት ድማ ግቡኦም ከበርክቱን ካብ ግጉይ ተግባራቶም ክእረሙን ግሉጽ መኣረምታን ሓጋዚ ቃልስን ምክያድ እንምስርቶምን ዝመስረትናዮም ግንባራትና ድማ ካብ ናይ ሕድሕድ መወቓቐስን መነሓንሕን መሳርሒ ምዃን ድሒኖም ሓቖፍቲ ተቓወምቲ ሓይልታትና ኮይኖም ህዝባዊ ሓርነታዊ ቃልስና መሐየልን መዐወትን ጌርና ክንግልገለሎም ንምብቃዕ ዘይሕለል ቃልሲ ነካይድ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮም ትሕዝቶታትና እዞም ተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ።